ሰላማት፣ ኣብ ናይ ሎሚ ቪድዮና ካብ ሰልጠነሲ ሎሚ ንግሆ ሰሚዐዮስ ክትመፅና ነታ ናይ ድራርሲ በቃ እቲ ዋን ኔሽን መን ይመስሎ ተማረኸ። እሱ መፂ ስጋብ ሕጂሲ ነታ ናይ ድራር ኣምፅኣ። ዛረብ በጃኻ ሰልጠነ፣ ብፍላይ እዛ ፌስቡክ ይኹን ኣብ ዩቱብ ትገብሮ ዘለኻ ነገር ደው ኣብሎ። ከምኡ እውን ነሽነሽ፣ ዳድማን ብፍላይ ስፈልካዮ ዘለኻ ዘይመስለይ ዘይናተይ። ኣነ ነው ምሽ ሕልና ዝበሃል ኣሎ፣ ወላ ሕጊ ተዘይሕግ። ሰይጣን ሲ መፂኡ ስም ቀይረለይ ንኣምላኽ ኢልዎ ይበሃል ኣብ ኤርትራ። ዕላል ዝሰምዖ ኢና ኩላትና። ሓቂ ኣይኮነ ይተርፍን እዚ እንዲያውም ዋላ ኢሉ ይኸውን ሰይጣን። ድሕሪ መጨረሽታ። ከምኡ እውን እዚኦም ብቻ ኣይኮኑ። ካብኡ ብድሕሪኡ ናብ ገዳም ከይዳ፣ ናብ ገዳም ከይዳ። ከማን ዲኺ ከምታ ዝምነያ፣ እንክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማ። ገረመስቀለ፣ ገረመስቀለ፣ ዋዕበል። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ ወይም ቤተሰብ፣ ኣብ ናይ ሎማዓንቲ ቪድዮና እዞም ንረኣኹምን ካልኦትን ክንርኢ ኢና። ላይክ ጌርኩም እዛ ቪድዮ ጀምርዋ። ንኸድ ናብ ቪድዮና። ብዙሕ ለሚነኪ ቀጺዐ ንነብሰይ፣ ንተዓረቕ ኢለ ከህድእ መንፈሰይ፣ ክንዲ ምክእኣል ክንዲ ምግንናሕ፣ ካን ካብ በልኪ ካብ መረጽኪ ፍትሕ፣ ውሰድዮ እቲ ዓራት ፍርናሽ ትርኣስ፣ ብድሕረኺ ዶ ከይመጸኒ ድቃስ። ውሰድዮ እቲ ጋዕ ገልጠም ኩሉ፣ ልበይ እኳ እናኸደ ምሳኺ ኣንቂሉ። ውሰድዮ እቲ ደምበ ኣሓና ዝመልአ፣ ንስኺ እናኸድክስ ጥሪት ዶ ሰሲዐ። ውሰድዮ ቆፎ ኣናህብና እቲ መዓር ምሉእ፣ ንግስተይ ናፋንኹስ ንግስቲ ንህቢ ክኸልእ። ውሰድዮ ኣይግረምኪ ገለ ኣይደልየልክን፣ ዋጋ ፍቕረይ ብውሕድ ክዕቅን። ትዝታኺ ይኣኽለኒዩ ሃብቲ ናይ ተፈጥሮ፣ ዝተረፈ ዕድመይ ብኡ ክጥብሮ። ገጣሚ ውቅያኖስ ጉዕሽ ካብተን ዝፈትወን ግጥምታት እያ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ብዙሓት ኣዋልድ ተሪኢኸየን ሎሚ በቃ ስቕ ኢሉ ተራ ዘብለጭልጭ ነገር ምሽ ኣለካ፣ ብፍላይ ምስ ሜድያ ዝተኣሳሰር ነገር። እንታይ ማለት እዩ እዚ? ሎሚ መዓት ቁፅረን ውሑዳት ደይኮነ ኣዋልድ ከመይ ጌርካ ኣብ ሜድያ ትረአ፣ ከመይ ጌርካ ፌመስ ትኸውን፣ ከመይ ጌርካ ዋላ ሓደ ዝሓመቐ ሰብ ኣብ ዓለም ጥራሕ ፌመስ ይኹን እምበር ምስኡ ከመይ ጌርካ፣ እንታይ ማለት እዩ እዚ? እንታይ እዩ እዚ ሕጂ? እንታይ እዩ ቁንቁኞ? ከመይ ጌርካ ኣብ ሜድያ ወፂኻ ሙሉእ መዓልቲ ረኣዩኒ ክትብል ትውዕል? መንእሰይ እንዲ፣ ኺዲ ተደዋወሪ፣ ኺዲ ዓርኪ ሓዚ፣ ኺዲ ዓርኪ ሓዝ፣ ተደዋወር። እንታይ ኣለካ ኣብዚ? እንታይ ማለት እዩ እዚ? ደሓር ንኻልእ ጓል ዝበደለ ወዲ፣ ንኻልእ ጓል ዘንብዐ ወዲ፣ እታ ሓንቲ ጓል ትኸዶ። ካብዚ ንላዕሊ ዘሕዝን ነገር የለን። ሕጂ እንታይ ክንብሎ ንኽእል? ምኽንያቱ ተፈጥሮአን ግን እተን ለባማት ነቲ ተፈጥሮአን ተረዲኤን ይቃለሳ። እተን ገለ ኣሕዋትና ኸዓ ትራፕ ግዳይ ይኾና። እታ ብዓይኒ ፍቕሪ ድጥምታ ዝነበርኩ ጓል ሄዋን ኣየፍቅረካን እየ ምስ በለትኒ፣ ዌል፣ እታ ንዓይ ተፍቅረኒ ጓል ሄዋን ድማ ኣይክትረኽበንን እያ። ኩላትና ብሓንሳብ ክንቀናዞ ኢና። We gonna suffer together. እንታይ ክትገብሪ ትኽእሊ? ኤልሳ ጭሮ ደስ ኣብ ነገር ኢኺ፣ ኣብ ነገር ኢኺ ትቐጥሒ። ህግደፍ እያ ከምዚያ፣ ወላ 1000 ግዜ ህግደፍ ይኹን፣ this is not your business። ናትኪ ቢዝነስ ናይ ሰብኣዊ መሰላት ተጣባቂት እንድሕር ኮይንኪ ነዞም ናይ ሊብያ ክትጣበቅሎም ትኽእሊ። ኣነ ህግደፍ ክኸውን ተቃዋሚት ክኸውን መሰል ኣለኒ። Freedom of speech, freedom of speech ዝበሃል ኣሎ። ኣብ ኤውሮጳ እየ ዝቕመጥ። ተረዲእኪ ኣሎ? ስራሕ ከም ትሰኣነ ኣድጊ ደድሕረይ ኬድኪ ኣእምሮኺ ብዛዕባይ ቢዚ ኮይንኪ ብዛዕባይ ክትፅሕፊ፣ ብዛዕባ ዘይጠቅም ኣብ ሶሻል ሚድያ ተገበረ ክትፅሕፊ ካብ ትውዕሊ፣ እዚ ኣለኪ ናይ ሰብኣዊ መሰላት፣ እዚ ዶ ክተተግብርዮ ትኽእሊ ሚስተር ኤልሳ ጭሮ? ትጣበቀሎም እየ። ኣታለና ወ እንታይ እዩ ዘትብልካ? ኣብዝሑላ ዘብዝሑላ። እዚኦም ኣብ ኤውሮጳ ዘለና ግን ሰላማዊ ሰልፊ ተዳልዉ ጽቡቕ ነይሩ ንቀዳመ ሰንበት ዋላ ስጋብ ዝመጽእ ዘሎ ዊክ። መን እዩ ከዳልዎም? መን ኣዳልዎም ማለት እዩ? ዝያዳ ኩሎም እዞም በዓል ኣብርሃም ገለ ማለት እዩ፣ እቶም ዕብይ ዕብይ ዝበሉ ኢድ ኣለና ዝብሉ ብቲ ናይ ሰወይ ኣብርሃም። እንታይ ገባሪት ብርሃን? ኣብርሃም ትብ ሊብያ ኣብ ጥልያን ዘሎ ይትፈልጥዮን እቲ ነዞም ዝሕግዝቲ? እዎ፣ እዎ፣ ዝሕግዝ ገለ ነዞም ብዛዕባ ኤርትራ። ኣብርሃም ትበሃል ኣብ ጥልያን ዘለኻ ኣይፈልጠካን እየ። እንድሕር ኣብርሃም ዝስረካ ኮይኑ ምስታ ሰብኣዊ መሰላት ክትሕንጥጥ ንጆርጆ ከዓ 24 ለካቲት ወርሒ ከይተረፈ ዕለቱን ገለን ገለን ትፅሕፍ ዝለኪ ዕለት ኩሉ ግዜ ወርሒ 4 ትመፅእ፣ ማርች ትመፅእ ናይ ሰብኣዊ መሰላት ናይ ሊብያ ኣለክ። ነዚ ክትሕንጥጥሉ ትኽእል እዩ፣ ትማጎት ትኽእል እዩ። ሓደ ሓደ ግዜ ዕላል ኣሎ ሓቂ እንታይ ዝበሃል መስለኩም? ሰይጣን ሲ መፂ ስም ቀይረለይ ንኣምላኽ ኢልዎ ይበሃል ኣብ ኤርትራ። ዕላል ዝሰምዑ ኢና ኩላትና። ሓቂ ከይኮነ ይተርፍን እዚ ዳ ዋላ ኢሉ ይኸውን ሰይጣን። ድሕሪ መጨረሽታ ኣምላኽ ኢልዎ ኣቤት ስም ቀይረለይ ኢልዎ። ካብ ሰይጣን ሓሊፈ እንታይ ክብለካ? ነይ ቀይረለይ በቃ። ኩሉ ዝተጋገየ ሰይጣን ኣጋጊኒ፣ ሰይጣን ኣጋጊኒ እንዳበለ ኢልዎ። እሞ ኢሳያስ ዶ ክብለካ ምስ በለስ፣ ዋ፣ ዋ፣ ካብ ኢሳያስ እሞ ናተይ ሰይጣን ትሕሸኒ ኢልዎ ይበሃል። አ? ሓቂ እኮ። ኣነ እብለኩም ኣለኹ። ጽቡቅ ገይሩ ይሓይሽ ሰይጣን ካብ ኢሳያስ። ንሰይጣን በስመ ኣብ ወልድ መንፈስ ቅዱስ ኢልካ ተውግዞ ኢኻ። ጾምን ጸሎትን ጌርካ ተውጽኦ ኢኻ። እንታይ ብምንታይ ይወስድ? ብምንታይ ይወስድ? ክንራኸብ ኢና ድሕሪ ውሱን ጉዕዞ። ኣየ ስደት ሕሱም። ሎምስ መታዓቢተይ እምበር ናፊቐዮም። በዛ ዓይነይ ክወጽእ ደልዮም። ናይ ግዜ ንእስነተይ። ሓቢርና ንበልዕ ንሰትን ዝነበርና። ሓመድ ልሒስና ዝዓበና። ሓቢርና ንስሕቕ ንጻወት ዝነበርና። ሓንቲ ቅጫ ተማቒልና ንበልዓ ዝነበርና። ቀዳድ ክዳን ጌርና ንጓዓዝ ዝነበርና። ንወለድና ተማእዚዝና ንኸይድ ዝነበርና። ኣበይ ኣለኹም መታዓቢተይ? ስደት ሕሱም ፈላሊና። በቃ ስደት ሕሱም ፈላሊና። በዛ ዓይነይ ክትወጽእ ደሊኹም መታዓቢተይ። ዕድመን ጥዕናን ሃብኩም ኣብ ዘለኹሞ። ሰላምታይ ከኣ ይብጻሕኹም ንኹላኹም መታዓቢተይ። ኣበይ ኮን ትህልዉ? ፋሕፋሕ ኢልና ምሽ? ክንጣራነፍ ኢና ንመን ኢልዎ ፈጣሪ። ንተኣኻኸብ ኢና መታዓቢተይ። ናይ ግዜ ንእስነትና ክንዝክር ኢና። በርከ እቲ ጥዑም ዝነበርናዮ ግዜ ካብኡ ዝበልጽ ነገር ስለ ዘየለ። እዚ ኦሮሞይ ከዓ ስማርትነት ገለ ዓይነት ደንደነይ። ዋይ ደንደነይ፣ my best, my God. Welcome ደንደነይ። ኣሆ፣ ኣሆ። ለካቲት ኣዴና ረመጽ ድጉል ቃልሲ ተባሪቑ፣ ወጋሕታ ናይ የካቲት ማዕበል በቃ። ባርዕ እዩ እሳተ ጎመራ፣ እሽግ ናይ ደደቢት ወርቃዊት ነበልባል። ኣድዮ። ዋ፣ ብጻይ ኢሸያስ፣ እብሎ፣ ኣብኣይ ድሃርሙ። ብጻይ ኢሸያስ ናይ TPLF ደርፊ እዚ ከመይ ኢና? ኣታ ብጻይ መን እዩ ሽሙ? ሽሙ ሃበኒ መርሓ። ብጻይ ስፍሓት። ኣታ ብጻይ ስብሓት፣ እዎ ጽቡቕ ኣለኻ። እቲ እሞ ንደርፍ ሓሳብ ኣይነበረናን። እታ ደርፊ ከዓ ኣጥመኒ። ኣድሃ ንበር ኣልና ንበር። ኣድሃ ንበር፣ ኣድሃ ንበር፣ ንበረልና ንበር ኣብ ሳህራ ዶ፣ ኣብ ኣጻምእ መሊሽካ ትኹላዕ እዩ ትብል ትደርፊ፣ ንዓኻ ደሪፋቶ እዮም ትብሉኒ። እዎ፣ ኣነ እኳ ብዙሕ ኣይግደሰሉን እየ። ኣነ ተባዕታይ ደንደን ተወርዋሪ። ወህ፣ ሽግ ደደቢት። ወይ፣ ጽብቕቲ ደንደን እዛ ደርፊ። ማራ። ከመይ ጌርካ ከም ድፍቀር ወይ ከዓ ከመይ ጌርካ ከም ድኽበር ንሰብ ዘይፈልጥ ሰብ ግን ይጎዳእካ እዩ ዝበሃል። በዚ ኮይኑ በዚ ግን እታ ህይወት ከምኡ ዲዛይን ኮይና እንታይ ንገብር ኢልኩም? እቲ ዘይርዳእ ሰብሲ ከምኡ በቃ ዲዛይን ኮይኑ፣ ዘይርዳእ ኮይኑ ዲዛይን ኮይኑ። ምክንያቱ ድሒሩ ርድኦ። ህይወት ከምኡ እያ፣ ኖ? ትጋገምሽ ድሒሩ ርድአካ። እዚ ቶኒ እንታይ እዩ ዝብል ኣሜሪካዊ ደራሲ ቶኒ፣ ጌጋሲ ኣብ መጀመርያ ስሕተት እዮም፣ ኣብ ካልኣይ ምርጫ እዮም፣ ኣብ ሳልሳይ ከዓ ወልፊ እዮም ወይ ከዓ ኣዲክት እዮም እዩ ዝብሎ። ምኽንያቱ ሲ ክትመርጽን ከይትመርጽን ንሓንቲ ነገር መጀመርያ ክትጋገያ ኣለካ። ከምኡ ዲዛይን ኮይና፣ ኣነ ንምንታይ እያ ከምኡ ኮይና ብጣዕሚ እዩ ዝገርመኒ። ሕጂ ሰባት ኣነ ሓደ ሓደ ግዜ ከይተረድኦም ዝኾነ ነገር ክገብሩ እንከለዉ ምስኦም ኣይኮንኩን ዝሓርቕ። በቃ ብውሽጠይ እንታይ እየ ዝብል፣ ወይ እዛ ተፈጥሮ እዚኣ ትጻወተልና ኣላ ገለ እየ ዝብል። በቃ ምኽንያቱ እቲ ሰብ ድሒሩ እዩ ዝርድኦ። በቃ ከምኡ ዲዛይን ኮይኑ ድሓር ምስ ተረድኦ እኮ ሶሪ ገለ እኮ እዩ ዝብለካ። ኣብ ህይወትካ ንሓደ ነገር ድሒርካ ምርዳእ ሓደግኡ ቀሊል ኣይኮነን። እቲ ዝገርመኩም ከ እቲ ዝዓበየ ጉድኣቱ ከ ድሒሮም ምስ ተረድኦም ሲ ንስኻ እቲ ግዜ ዘይምለስ ምዃኑ እዩ። በቃ ከይዱ እቲ ግዜ ኦልሬዲ የለን። ኣደይ፣ ባሕሪ ሸጊረ ኣትየ ኢለ ክድውለልኺ ደኣ እምበይ፣ ኣብ ባሕሪ ክቐሪ ኣይኮነይ ነይሩ ድልየተይ። ኣደይ፣ ደቂ ሰፈርና ኩለን ክዳነን ቀይረን ወርቂ ገይረን ላብ መርዓ ትኸዳ ተለዋ፣ እስኺ ምንም ለይብልኺ ምሰአን ትኸዲ ተለኺ፣ እዚ ታሪኽ እዚ ቀይረ ወርቂ ክገዝአልኺ ክዳን ክገዝአልኺ ደኣ እምበይ፣ ኣብ ባሕሪ ክቐሪ ኣይኮነይ ነይሩ ድልየተይ። ኣደይ፣ ፈቖዶ ክራይ ገዛ ከርተት ላበልኺ ኣዕቢኽና፣ እዚ ታሪክ እዚ ቀይረ ገዛ ክገዝአልኺ ደኣ ነይሩ ድልየተይ እምበይ፣ ድራር ዓሳ ክኾን ኣይኮነይ ነይሩ ድልየተይ። እና ኣደይ፣ እዛ ዝተሳፈርኩላ ጀልባ ትንጋጫገጭላ ማዕበል ሓይልዋ እዩ እኒኦ እሞ ሓደራ ኣይትሕመቒ ኢኺ። ሓደራ ወደይ ቀሪቡልኺ ከይትሓዝኒ ኢኺ። እዚ ዝተናገሮ ኣብ ባሕርታት ሊብያ ልጠለቐ ሓደ መንእሰይ እዩ። ሰላም። ገለ ገለ እዋናት እንድሕር ኣስተውዒልኩም ኮንኩም፣ ዝገበርካ እንተገበርካ፣ እቶም ዘይፈትዉኻ ኣይፈትዉኻን እዮም። ዝገበርካ እንተገበርካ፣ በቃ ዝጸዓርካ ጸዓር፣ ዘምጻእካ ኣቺቭመንት ኣምጽእ፣ ዝመልክዓኻ መልክዕ፣ ዝጸበቕካ ጸብቕ፣ ዝነፋዕካ ንፋዕ፣ ኣይፈትዉኻን እዮም፣ ኣይፈትዉኽን እዮም። በቃ፣ that's it። So፣ ኩሉ ሰብ ኣይፈትወና እዩ። At the same time ከኣ፣ ንሕና ከኣ ኩሉ ሰብ ኣይንፈትውን ኢና። Do you know that? ንሕና ከኣ ንኩሉ ሰብ ኣይንፈትውን ኢና። Shit know that። ንኩሉ ሰብ ኣይንፈትውን ኢና ማለት ግን ንጸልኦም ኢና ማለት እዩ፣ ነቶም ካልኦት ኣይኮነን። እንታይ ደኣ፣ just ናትና ፌቨሪት ኣይኮኑን። It's okay ከምኡ ምዃን። ኩሉ ሰብ ክፈትወኩም ኣይትፈትዉ። It's okay ሓደ ሰብ ዲስኣግሪ ክኸውን ምሳኹም። It's okay ገለ ሰባት ንዓኻ ብጽቡቕ ዓይኒ ዘይክርእዩኻ። ገለ ሰባት ኣለዉ ሕጂ ምናልባት፣ ኣነ ዝሰርሖ ቪድዮታት ደስ ዘይብሎም። It's okay ከምኡ ምዃኑ። Just በቃ፣ ዝገበር ንእሶም ክፈትዉኒ ኢለ ዋላ ሓንቲ ነገር ክጽዕር ኣይክእልን እየ። እቲ ምንታይ? በቃ ድገበርኩ እንተ ገይረ ደስ ኣይክብሎም። እሶም ብኻልእ ዓይኒ እዮም ዝርእይዎ ዘለዉ። ፐርስፔክቲቭ እዩ። እሶም ኣይተረድኡኻን ማለት ግን ንስኻ ጌጋ ኣለኻ፣ ወይ እሶም ኣይፈትዉኻን ማለት ንስኻ ሕማቕ ኢኻ ግን ማለት ኣይኮነን። ንዖም በቃ ከማኻ ዓይነት ገለ ሰብ ኣለዉ ቆሎኛታት። በቃ ቆሎ ኣይፈትወካን ዝብሉ፣ ሕብሪ ዓይንኻ ባህ ኣይበለንን ዝብሉ። It's okay ገለ ሰባት ዘይክፈትዉኻ። እንተዘይፈትዮምኻ ግን ጸላእቲ ኣለዉኻ ማለት ኣይኮነን። ንስኻ እውን ንኹሉ ሰብ ከም ዘይትፈትዎ እንድሕር ፈሊጥካ፣ just shut up your mouth። ከመይ ገይረ ሰባት ክፈትዉኒ ይኽእል? No, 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 no። ክፈትዉኻ ኣይክእሉን እዮም፣ I'm sorry። You know? Should to know that። God bless you። I love you all። See you። ዝኾነ ሓገዝ ናይ ቴራፒ or ናይ ሂሊንግ ኣገልግሎት እንተ ደኣ ደሊኹም፣ ኣብ ኢንስታግራም ቮይስ መሰጅ ስደዱለይ። ምክንያቱ ኣነ ነተን ክብርታት ናይ ህዝቢ ኤርትራ ይምንጥሎም እየ፣ መዝሑቀ እየ ዘውፅኦም። የስ፣ ተን ክብርታት ክብርታትና እየን። ያ፣ ደቂ ህዝባዊ ግንባር ኢና፣ ንሕና ሽግር የብልናን ምስ ህዝባዊ ግንባር፣ ምስ ተጋደልትና ሽግር የብልናን፣ ምስ ስንኩላንና ስዉኣትና ሽግር የብልናን። እንታይ ደኣ፣ እሶም ራህዋ ይርከቡ፣ እሶም ፍታሕ ይርከቡ። ምስ ሰራዊትና ሽግር የብልናን፣ ሰራዊትና ጻምኡ ይርከብ እዩ ናትና ቋንቋ። እዚኣ ንህግደፍ መርዘን እያ። እዛ ዘረባ እዚኣ ኣብ ኣስመራ እያ ትኣቱ። ብፍላይ ወዲ ኣስመራ ኮንካ ተቃዋማይ ተኾንካ ቀዳማይ ታርጌት ናይ ህግደፍ ኢኻ። ምኽንያቱ ኣብ ኣስመራ ወዲ ኣስመራ ንዓይ እዩ ዝሰምዓኒ። ብጀካይ ከኣ ላይፍ ዝኣቱ ወዲ ኣስመራ የለን። ማለት ዓበይቲ እዮም። መንእሰያት ደቂ ኣስመራሲ ንዓይ እዮም ዝሰምዑኒ። ተተቖሪጹ ይኣቱ። በተን ክብርታት እየ ከኣ ዝቃወም ኣነ። በቶም ንሰን ዘቐመጥዎም ካልእ ኣይዛረብን እየ ኣነ። ዓሌት ኣይብል ኣውራጃ ኣይብል። That's why ኣታክ ዝገብሩ ንህግደፍ። ምኽንያቱ ከምቶም ነቶም መንእሰያት ዘጽደፍዎም እንታይ እዮም ዝደልዩ ህግደፍ መሲልኩም? እስኻ ክብርታት ናይ ስዉኣት፣ ናይ ተጋደልቲ፣ ናይ ኣውራጃ ገለ ትዛረብ ተኾንካ ነተን ቁራጽ ቪድዮ ናብ ኤርትራ ወስድወን። ናብ ኤርትራ ወሲዶም እዚኦም እንድዮም እቶም ተቃወምቲ ይብሉኻ። ህዝቢ ምሳኻ ባእስ። በተን ክብርታት ተመጺኻ ግን ፈለኻ ይብሉን እዮም። በተን ክብርታት። ንሕና እንታይ ኣለና ድዩ? ተጋዳላይና ወ ጻሞ ይረኸበ። እሳ ኢና ኢልና ካልእ ኣይበልና። ካብዚ እስኪ ጽቡቕ እዩ። ጸጉርኺ ከምዚ ጸጉረይ ፓንከር እዩ ሽኮሪና። ሕጂ ኸኣ ክዝርግሖ ይደለኹ ናብዚ። ኦኬ፣ ባንከር። ከምዚ ናተይ ማለት እዩ። እወ፣ ዳርጋ ከምኡ እዩ። እሞ ከይዲ እሞኒ፣ እንታይ እሞ ንምሳኺ ከይዲ ዝርእየኪ ዘሎ ከቢብ እዩ ርእስኺ ክትመስል ከም ናተይ። ዋ፣ ንስኻ ደኣ እሞ ድንሽ እንዲኻ ትመስል ጣጣ መዓልቲ ሓይሊ። Almost like ጃቡዕ፣ ምሽ ጅቡዕ፣ ከምዚ like ጅቡዓት ቆልዑት ምሽ ኣለዉ፣ ባምቡርሽ ገለ። ኦኬ፣ መላጥያ ገለ ኣለዉ፣ ብዙሕ ሰብ ማለት እዩ። I don't know፣ ሓፍተይ ናተይ፣ ባዕለይ ውሉ ማሺ፣ ኣታ እንታይ ኣኹም፣ ኣታ ሎማዓንቲ እንታይ ኣኹም፣ ወዲ ናበይ ኢኹም ተብልና ዘለ? ንሕና ሰባት ዝተፈጠርና ክንጭነቕ ኣይኮናን፣ ክንሓዝን ኣይኮናን፣ ክንበኪ ኣይኮናን፣ ክንጉሂ ኣይኮናን። ንሕና ኣምላኽ ክፈጥረና ከሎ ንዓና ሰባት ንሕና ክንሕጎስ፣ ጽቡቕ ናብራ ክህልወና ደኣ እምበር ንሕና ክንበኪ ክንሓዝን ኣይኮናን ተፈጢርና። ስለዚ ሓደ ሓደ ግዜ ምናልባት ኣብ ሽግር ክንህሉ ንኽእል ኢና። ምናልባት ሕጂ ዘለናዮ ህይወት ዘይክጥዕመና ይኽእል እዩ። ዋላ ከምኡ ኮይኑ ግን ሓደ ነገር ክንዝክር ኣለና። ንሱ እንታይ እዩ? ኣምላኽ ንዓና ንጽቡቕ ነገር እዩ ፈጢርና። ስለዚ ሕጉስ ካብ ምዃን ዋላ ሓደ ክኽልክለና ኣይክእልን እዩ። ስለዚ መጀመርያ ሓጎስ ካብ ውሽጢ ስለ ዝብገስ ንሕና ንነብስና ሕጉሳት ንኹን። ደሓር ኩሉ ነገር ይመጽእ። መጀመርያ መንግስቱና ጽድቁ ፈልጉ፣ ከዛ ሌላው ይጨመራል። ይጨመራል። Thank you so much. ለንቀነ ነዘን ኣዋልድ ክሓኹረን እንዴ። እንታይ ከኣ ይብላ ገሊአን ኣዋልድ፣ ስቕ ኢለ ጌጋታት ገለ እንዳረኣያ ሸለል ሸለል ይብላ፣ ምስ ሽዑ ምስ መረረን እቲ ነገር ምስ ተወድአ ገለ ንእስነተይ በሊዕዎ ገለ። እዋ፣ ባዕልኺ ንእስነትኪ ዘይትበልዕዮ እንታይ ገዲሽኪ? ኣነ ኣለዎም ሕጂ ባዕለይ ንእስነተይ ማለት እዩ። ኣዕጽምቱ ይገድፍ፣ ስግኡ ይገድፍ፣ ቁርጥምጥምጥም ከብሎ እየ ባዕለይ። ንእስነተይ ዝበልዓለይ ኣይደልን። ስለዚ ባዕልኺ ንእስነትኪ ብልዒ። ንድሙ ጸባሕ ኣለዎ ኢልካዮ ኣይክየድን እዩ። ስለዚ ኣብ ሕማቕ ዝምድና እንተ ደኣ ሃለኺ፣ ንህይወትኪ ባዕልኺ መስመር ኣትሕዝዮ። ማንም ሰብ መጺኡ ንህይወትኪ መስመር ኣየትሕዘልክን እዩ። ደሓር ትርፉ ጓሂ እዩ። ዘር በጃኻ ሰልጠነ፣ ብፍላይ እዛ ፌስቡክ ይኹን ኣብ ዩቱብ ትገብሮ ዘለኻ ነገር ደው ኣብሎ። ከምኡ እውን ነሽነሽ፣ ዳድማ ብፍላይ ስቂልካዮ ዘለኻ ዘይምስለይ ዘይናተይ። I don't know፣ ምሽ ሕልና ዝበሃል ኣሎ፣ ወላ ሕጊ ተዘይሓዘኩም ምስ ሕልና ኣሎ። ጽባሕ ንግሆ ጓል ክትወልዱ ትኽእሉ፣ ጓል ሰብ ክትወልዱ። ናይ ሓንቲ ጓል መጻኢያ እንዳጸልመትካ ወይ መጻኢያ እንዳኽፋእካ ኣይኮንካን ገንዘብ ሰብ ትበልዕ። ኣነ እንታይ እቲ ዕላማ ናይ ቀደም ቪድዮ እንዳምጻኹም ሸር ትብሉ ዘለኹም ኩልኹም ማለት እዩ፣ ኣብ ፌስቡክ ኮነ ኣብ ዩቱብ ዋላ ሓንቲ ትርዳእና። ካብቲ ልዕሊ ጎዲኦም ንወይ ኣብዚ ደረጃ እዚ በፂሖም ዝብሎም ሰባት እዚኦም ጎዲኦም ቅድሚ ኣምላኽ። ዋላ ዝዛረብ ዓቕሚ የብለይን፣ ግን ክዛረብ ስለ ዘለኒ ጥራይ ዝዛረብ ዘለኹ። ስለዚ በጃኹም እቶም ኣብ ዩቱብ ሰቒልኩሞ ዘለኹም ብዝተኻእለኩም መጠን ክተውፅእዎ ሓተኩም ኣሎ። ኣብ ቅድሚ ኣምላኽ ዋላ ሓይሊ የብለይን ክዛረብ። ኣቲ፣ ኣቲ፣ ኣቲ ከመይ ዝበልኩ ሰብ ኢኻ? ኣቲ፣ እንታይ ኾንካ? እንታይ ኾንካ? እንታይ ኾንካ? እንታይ ኾንካ? እንታይ ኾንካ? ዋ፣ ኣቲ ቀስ በል ጎረቤት ከይሰምዕ። ይስማዕ፣ ይስማዕ ጎረቤት። እንታይ ኾንካ? እንታይ ኾንካ? ጉንዲ እዝና ዶ ኛር ከብላ? ንመን ኢኻ? ንዓኺ። እስኪ ዋዕላ፣ ዋዕላ እስኪ እዚኣ። ዋዕላ እዚኣ። ክትሰዓሚ ግን ከምዚ ኢልኪ ጥዒምክለይ ኣይትፈልጥን ኢኺ። ንነገር ግን ፉል ስክሪን። መስሓቲት። መን እዩ መስሓቲ? ንስኺ መስሓቲት፣ ካብ ቀደም ካብ ጥንቲ መስሓቲት ኢኺ። ስቕ በል፣ ጉሒላ፣ በላዒ፣ ዝቐረቡልካን ዘይቀረቡልካን ትበልዕ ጉሒላ። ኣነ ጉሒላ? ካብ ቀደም ካብ ጥንቲ ጉሒላ በላዒ። በሊ ትውጋሕ ጥራሕ። እንታይ ክትገብር? ነብለክቲ። ውይ፣ ትውጋሓለይ እንዶ ንዓይሲ። እንታይ ክትገብሪ? ኣብለካ። በቲ ናተይ በሊ ትውጋሕ ጥራሕ። እንታይ ክትገብር? ፍሕጨር፣ ፍሕጨር፣ በቲ ናትኪ። ንዓይ ትፍሕጨርኒ? ሲኮራ። ፍሕጨሪ? ኣይ፣ ሲከ፣ ሲከ፣ በላዒ። ኣቲ ባዕ እንዶ ከየብለኪ ስቕ በሊ። ተተብላ። ጉሒላ። ቀዳመይቲ ስእለይ ንወርሒ ፕሮፋይልካ ትቕይሮ። ካልኣይቲ ከዓኒ ኦዎ። ሓፊስ ትእዛዝ ጥራይ ይኾንካ። ሃብኒ፣ ሃብኒ፣ ማሽ። ሲንግል እንዲኻ ዘለኻ፣ ከም ደስ ዝበለኒ፣ ሶ። ሲንግል እየ፣ ሲንግል፣ ፍሪንጭት ዘለዎ ሲንግል ከማን። ብእውነት። በቃ፣ ን2 ደቂቕ ፍቕርኻ ትገልጸለይ ኮፍ ኢልካ ኣብዚኣ። ኦኬ። ራይት። ሳልሰይቲ ኸኣ ናተይ ስእሊ ጌርካ ጽባሕ ቪድዮ ሰሪሕካ ትወድ። ዋ፣ ኖርማል ሕጂ እዛ ቪድዮ ሰሪሐ ናትኪ ስእሊ ገይረ ክወድ። ቆሪጸ ድየ? ቤብ መስመርካ ሕማቕ ኣሎ። ሕጂ ደሓይሽ፣ ወይ፣ ወይ፣ ሕጂ ደሓይሽ፣ ሕጂ ደሓይሽ፣ ከርተም፣ ሕጂ ደሓይሽ። ያላ፣ እስከ ያላ፣ ያላ፣ ያ ሰሓቢ፣ ጽንዕ በል፣ ባርየኪ ኣነ። እንታይ ተቐጺዕካ? እንታይ ተቐጺዕካ? ተቐጺዐ እኮ ኣነ ዳ ኢለኪ፣ እንታይ ዝበሃል፣ ስእሊ ናህኪ ገይረ ክሰርሕ ቪድዮ። እወ፣ ናይ ፍቕሪ ኢኻ ከዓ ሰርሕ፣ ስኢልካ ደርፊ ኣይትሰርሓለን። 3 ቢልዮን ኣረኪቦም ስለ ዘለዉ ኣብ ባጽዕ፣ ካብዚ ንሕና ሰሪሕና ክንከይድ ከለና ሽዑ ኣብ ኤርትራ ክንሕምብስ ኢና፣ ክንጻወት ኢና፣ ክነብል ኢና። ኦኬ? ኣቦኻ ኣበይ ኣሎ? ኣቦይ ኣብ ኤርትራ ኣሎ። ሸራብ ሓንጎለይ ኣይትስረቑኒ ባ። ከምቲ ዝድለ ክዛረብ ምእንታስ ሓንጎለይ ባ ኣይትስረቑኒ። እዚ ሰገን ሽዑኡ ኣርባዕተ ነጥቢ ጌርካሉ ዘለኻ ካብ ጸርፊ ሓሊፉ ዋላ ሓንቲ ይከውን እንዲ ኣነ because ኣነ ተረዲኡኩም I swear God ኣነ ኣብ ቅድሚ ኣምላኽ ክብለኩም ኣለኹ። ኣብ ቅድሚ ኣምላኽ ኣነ ንኣምላኽ ከይደ ኣብቲ ቤተክርስትያን ሞባእ እንተወዲቐ እዚኦም ዝፀርፉኒ ሓሳብ ልቦም ኣይስመረሎም። ኣታ ኣምላኽ ኣቦይ ኣይትመርዓዊ እንተኢሎም ስለ ዝኸውን ኣይትፅረፉኒ። ኦኬ ኦኬ ሸራፕ ሸራፕ ሸራፕ። ኣይ ሞታ ኣባነሲ ዋ ፈተና ስክ 50 ዜሮ ምጽ እዚስ ወዲ ኸድ ይወደይ። ኣቱም እዮም ምህሮ ይኸይድዎ ድኾን? ኣይ እወ ኸቢድኒ ዋ ለይተማርናዮ እኮ እዮም ፈቲኖምና ዋ። ኣታ ደንቆሮ ተለይተማሃርካ ሰይትሓስብ ዲኻ? ረእዮ ዶ ዝፈተና ካብ ደርሆስ እንታይ ንረክብ ተባሂሉስ ጸባ ኢልዎ። እንታይ ደማ ኢና ነግኒ? ካብ ደርሆ? እወ። እንካስ ትሕለባ። እንታይ ኮንኪ ኣይተረዳእንን። እንታይ እዮም ገይሮምኺ? እቲ ቪድዮታት ናይ ሓሶት ቪድዮ እንዳሰርሐ ይሰልጠን በቃ ኣብዚ ሰዓት እዚ ዘእትኹ እንዳወሰደ ሰላም ከምዚ ኮይና ኣላ፣ ሰላም ከምዚ ኮይና ኣላ፣ ንረብሖ ክብል ንፊል ንክሃርር። ኦኬ። ደሓን፣ ሕራይ፣ ምናልባት እቶም ንመን ሽሙ ንሰልጠነ ትረኽብዎ ሰባት እቲ ቪድዮ ውፃዮ ትብለካ። ብውሽጢ ፅሒፈሉ ፀኒሐ፣ ደዊለሉ ፀኒሐ፣ ፀሪፉኒ። ወላ ከርእየኩም እኽእል እየ፣ ዝፀረፈኒ ብስክሪንሾት ገይረ። በጃኹም እቶም ትቐርብዎ ነገር በጃኹም መፃኢ ህይወት የፀልመተኒ። ብምትራፍ ይቅርብ ኣለኹም፣ ንምንታይ ተበዲለኩም፣ እንታይ ገይረ? ደሓን፣ ደሓን፣ ኣጆኩም ትበሉ። ሕራይ፣ እንድሕር ትረኽብዎ ሰባት ኣለኹም ኮንኩም፣ ምናልባት መልእኽቲ ኣመሓላልፉላ። እቶም ካልኦት ኣብ ሜድያ ብዘይ ናይ ፍቓድ ሰብ እዚኣ ክብል ኣቲ በጃኹም እቶም ትሕግዝትኩም ሓግዙና። ኣብ ሕክምና ዘለኹ ክዛረብ ዋላ ኣይክእልን፣ ኣይፍቀደኒ። ሊቭ ገለ ሶሻል ሚድያ ምጥቃም ግን ኣብዚሕዎ ብጣዕሚ ደጋጊምዎ። ግደፍ ተበልኩ ከዓ ፀሪፉኒ። ብውሽጢ ከርእየኩም ክእል እየ ዝፀረፈኒ ወይ ሸር ክብለልኩም። ሓሳዊ ተምስል ነፀላ ተኸዲንኪ ሰብ ተታልሎ ይብለኒ። እንታይ ክዛረብ ደለኺ? ቀዳማይ እንዲ ቴሌፎን ተደዊሉለይ ዓይነይ። ካብ ቆርጫጭ። ተስፋ ኣለም? እንታይ ኢኻ ትሕግዝ ኣለኻ? ካብ ተስፋ እንታይ ትዛረብ ኣለኺ? ቴሌፎን ተደዊላ። ሃሎ፣ ተዓለ እሞ ሻዕላ ኣዲስ ኣበባ ዲኺ ትነብሪ? እወ፣ ኣዲስ ኣበባ። እሞ ንሕና ደኣ ከምዚ ኣውሮጳ ገለ ትነብሪ መሲልና እምበሪ፣ ደሊናኪ ነርና ዝኾነ ስራሕ። ናይ ምንታይ ስራሕ? ዝኾነ ስራሕ ደኣ ኣሎስ፣ ዝኾነ ስራሕ ስርሕና ዲና ነርና። በሉ መሊሰ ክድውለልኩም እየ፣ ኣስቅጥ። እንታይ ትዛረቢ ኣለኺ? ኣስቅጥ። ሊብያ ክተስርሑኺ። እዋእ፣ እቲ ቆርጫጭ ርጉም እንድዩ ክፋትሓኪ ምስ ሰብኣይኪ። እሞ ኸኒ? ንበልዮ። ዋ፣ እንታይ ኢኻ ትሕኪ ዘለኻ? መን ሰብኣይ የብለይን ደደነይ። ዋ፣ ሰቲቱ ኸ? ዋ፣ ሰቲቱ ደኣ ፈቲሕኒ እኮ፣ ሰማዕካ እንዲኻ? ኣብ ቅድሚ ኣምላኽ? ዋይ፣ ዋይ፣ ለይ ወግዒ፣ ወግዒ። ፈቲሕኒ እኮ መዓረይ። ሲንግል ኣለኻ ሕጂ? ሲንግል ከምኣ ኢለ፣ ምሽ ኣብ ዓዲ ከይዱ ተመሪዑ ቅድሚ 6 ወርሒ ትዝያደ? ስዒካ ዲኻ? ንሱ ደኣ ምሽ ክሒድክና ከምኡ ኢልናኪ? ዋ፣ ከየውርያለይ ተን ጸላእተይ ኢለ እየ ዝያዳይ። እንታይ ትዛረቢ ኣለኺ ሕጂ? እሞ ሓቂ ጠኒሳ ዝበሃል ደሎ ደኣ? ተፈቲሕኒ ደኣ ካብ መን ጠኒሰ? ካብ ካልእ? ስለ ጠነስኪ ድዩ ፈቲሕኪ? ንዓይ ጠኒሳ ይበሃል ኣሎ ትብል ኣለኻስ፣ ንሱ እንድሕር ፈቲሕኒስ ካብ መን ደኣ እሞ ጠኒሰ እብለካ ኣለኹ እምበር። እዞም ህዝቢሲ ኣብ ቅድሚ ኣምላኽ ብለኪ ኣለኹ፣ ወላዲተይ ሓሳዳት እኮ እዮም። ስጋ ንእስነተይ ብለኪ ኣለኹ። ከጸልሙኺ ጥራሕ ላዕልን ታሕትን፣ ላዕልን ታሕትን፣ ላዕልን ታሕትን፣ ወላዲተይ ብለኪ ኣለኹ። ከም ዝያዳይ? እሞ ምስ ስናይፐር ዘየላለየኪ ደኣ እሞ ዝያዳይ እንድሕር እሱ ፈቲሕኪ ደኣ። 10 ፖይንት ጋይስ፣ 10 ፖይንት። ተላሊና እንዲና ግን እቲ ስናይፐር ሲ እንድዒ በዓል ሓዳር ከይከውን። እታ ሳፋዳ ትበሃል እያ። 10 ዕምባባ። ንዓናይ ኣስመራ ንዓናይ ኣብ ዝኽሪ ሕሉፍ ፍቕሪ ይሓይሽ ምቕናይ። ሽሕ ግዜ ንድከም ንሃብትም ዘይጸዓድ ሓይሊ ነጥሪ። እንታይ ክገብር መጽእ? እንታይ ዘልክኒ እናሰማዕኹ ጽቡቕ ዳ ቀጽሊ። ደሓን ሰማዕክ ኣለኹ። እሞ ነይርኤካ የለኹን። ኣይ ቢል ይርእየካ የለኹን፣ ቁም ነገር ይርእየካ የለኹን። ደሓን ሰላም ነይቱ ይበላ። የፃወተካ ኣላ ፈልጥ ጉድ ሸይ። እዚኦም ደቂ ሰብ መብርለይ ትገብራለች። ኣበይ ትከርማ? ኣበይ ሙሉእ ስመይ በፅዋዕኒ። ሙሉእ ሰልጠነሲ ሎሚ ንግሆ ሰሚዐዮስ ቅጭ መፂእና። ነታ ናይ ድራርሲ በቃ እቲ ዋን ኔሽን መን ይመስሎ ተማረኸ። እሱ መፂ ስጋብ ሕጂ ሲ ነታ ናይ ድራር ኣምፅኣ። ሰሚዕዎ እዚ ህዝቢ ደስ ተማወኸ ኩትም ኢሎም እኮ ይበሉ ኣለዉ ገሊኦም። ገሊኦም ግን እቶም ኣእምሮኦም ዝሰርሕ ግን እንታይ ይብሉ? ዋታ ንበሎም ነዚኦም ግደፈና፣ ክንደይ ግዜ ዝሰምዑ ኢና ይብሉ። እዋ። እንድዒ መቸም ምሕረት ኣውርደልኩም። ምሕረት ኣውርደሉ። ኩሉ ሰብ ጥዑይ ኣይኮነን። ተቃወምትኹም፣ ደገፍትኹም መጀንን እንዲኹም። ግን ካብኡ ናብኡ፣ ዋ፣ እዞም ደገፍቲ ሕሹ። ደጋፋይ ዋጋ ከፊሉ እዩ። ዋ፣ እታ ንሶም ከታይ ከፊልኩም ኣትምቸኹም ባኒ? What is፣ ክታይ ከፊልኩም? ዝነምሩ ኮይንኩም። ገሊኦም ኣብ እስር ቤት ተሰኪዖም። ኣታ ትማሃር ዲኹም ከ? ገሊኦም ኣብ እስር ቤት ተሰኪዖም። ገሊኦም ገለ ሕጂ ከዓ ነቲ ኣኮረ ግዜ ካብ ክልተ ገቢዕካ ዝበቀለ ዝንትስ። ኦ፣ ኣነ ትፈልጡ። ተዓዛባይ ኩነታ ህዝቢ ትንበል። ትንበል ተዓዘብቲ ንኹን ኣብ ዝበጽሕዎ የለን። በቃ ከመይ ኢልካ ኩሉ ኣብ ሶሻል ሚድያ ተሓጺሩ ይተርፍ። ዓሰብ ዝኸይድ የለ፣ ቁልፊ ዓጢቑ ፍንጭርት ገይሩ ዝወርድ ኣይረኣና። ትብል ኣብዚ ጣይ ድዕግርግር። ኣብዚ ሕጂ ንዓኻ ርቡሽኻ ኸዋ። ዘይንሎም ዶ ኸዓ ንሕና? መናውራ ምዃኑ ዝተርዳእና። መናውራ እዩ፣ እቲ ህዝቢ የስተውዕለሉ። ካብ መናውራ ይሓልፍኒ። ቤካ ኣብዚ ቶፒክ ተሳኢኑ ኣሎ። እዚ ዘሎ ምድሪ ሓበሻ ኣብ ኲናት እዩ ዝበልሕ። ኲናት እንድሕር ኣሎ፣ ቀይሕ ኩሉ በቃ ምኽንያቱ ቶፒኮም ኲናት እዩ። ኣለቃሕኒ እኮ እየ ድብለካ ዘለኹ። የብለይን ሰልዲ። ኣነ ብገዛይ ብጀካ ናይ ማሕበር መለሊኽን ክልተ ሳንዱቕን ዘለኒ የብለይን። እታ እሞ ፈትየያ እንታይ ክገብር ስማዕ፣ እየ? ስማዕ፣ ክትፈቱ ክትጸልእ እንዳ ማርያም ሰዓት 5 ወጋሕታ መጸውዒ እየ ክትልምን ስለ ዝደለኹ። ክትልምን? ትልምን እዋ። መን ክልምን? ንስኻ ትልምን። ካብኡ ብድሕሪኡ ናብ ገዳም ከይዳ፣ ናብ ገዳም ከይዳ 12 ደቂ ወሊዳ ጠንጢናቶም እያ ከይዳ ናብ ገዳም። ኣደ 12 ቆልዑ እያ። ሕጂ ነዛ ኣደ 12 ቆልዑ ነዛ ዓባይ ሰበይቲ እያ ማርያም ኣውፂኣ ጡብ ኣጥቢባታ ዝብሉና ዘለዉ። ተገሊፃ ማርያም ማለት እዩ። ኢለኒ ነብሰይ ወይ ቁልፊ ከምፅእ ኢኺ። ኦርቶዶክሳውያን እዚ ዘሎ ከምዚኦም ዓይነት ናይ ጥፍኣት ዝኾኑ መጻሕፍቲ ክትንስሑሎም እዩ ዘለኩም። እሺ፣ ክትንስሑሎም። ኣነ ኣይኮንኩን ጽሒፈ እዚ። መርጌታ ሮቤል ሃብተ ዝበሃል እዩ ካብ ግእዝ ናብ ትግርኛ ተርጒሙልኩም ኣብ ቤተክርስትያንኩም ዝንበብ ዘሎ ማለት። ከይድኩም ንዑ ሕተትዎ። ንምንታይ ኢኻ ከምዚ ዓይነት ርኹስ መጽሓፍቲ እዚ ተርጒምካ ዘለኻ? እዚ ንዓና ዘዋርድ መጽሓፍ ኢልኩም ከይድኩም ተጣበቑ። እሺ፣ እዞም ኣሕዋተይ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ሳብስክራይብ ምግባር ኣይትርስዑ፣ ልዕሊ ኩሉ ድማ ላይክ ምግባርኩም ኣረጋግጹ ኣሕዋተይ። I love you. Peace out.